የሱስ፣ የሱስ፣ የሱስ። ቅዱስ፣ ቅዱስ፣ ቅዱስ። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ፕሮግራምና ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ክንጅምር ኢና። ሃሌሉያ፣ ሃሌሉያ። ጸሎት ክንጅምሮ ኢና። ሃሌሉያ። በዓል ኣብ ቅድሚ እግዚኣብሔር ክንቀርብ። ሃሌሉያ። ቅድሚ እቲ ቅዱስ ዝኾነ ሓደ ኣምላኽ። ሃሌሉያ። እግዚኣብሔር ኣቦ፣ እግዚኣብሔር ወልድ የሱስ ክርስቶስ፣ እግዚኣብሔር መንፈስ ቅዱስ፣ ሓደ ኣምላኽ። ሃሌሉያ። ኦ የሱስ፣ ትሕት ኢልና፣ ሃሌሉያ፣ ንዑ ክብሪ እንዳሃብና፣ ሃሌሉያ። ብሰማይና ምድርን ሙሉእ ስልጣን ዘለካ የሱስ ጎይታ፣ ነመስግነካ ኣለና፣ ንባርኸካ ኣለና እግዚኣብሔር ኣቦ። ሃሌሉያ። ነመስግነካ ኣለና ጎይታ። ውሽጥና ዘለናስ ምስጋና እዩ ጎይታ። ኣብ ውሽጥና ዘሎናስ ኣምልኾ እዩ ጎይታ። ኣብ ውሽጥና ዘሎናስ ስግደት ንዓኻ እዩ ጎይስ። ኦ የሱስ፣ ኦ የሱስ፣ ንዓ ብመንፈስካ፣ ሃሌሉያ፣ ማእከልና ተረኸብ፣ ማእከልና ተረኸብ ጎይታ፣ ሃሌሉያ። እቶም ዝደልዩኻ ክትርከበሎም ጎይታ፣ እቶም ብፍጹም ልቦም ብምሉእ ሓይሎም ዝደልዩኻ ጎይታ ክትርከበሎም። ርህራሄኻን ምሕረትካን ሳህልኻን ክበዝሕ የሱስ ንጽሊ ኣሎና። ኣምላኽ፣ ዝተፈላለየ ቦታ እግዚኣብሔር ኣቦ ፍትሒ ዝደልዩ እግዚኣብሔር ኣቦ ፍትሒ ክትገብር እግዚኣብሔር ኣቦ። ኣምላኽ፣ ብጥሜት ዝሽገሩ እግዚኣብሔር ኣቦ፣ ሃሌሉያ፣ ንስኻ ክትባርኾም እግዚኣብሔር ኣቦ፣ ንስኻ እግዚኣብሔር ኣቦ ክትጓስዮም ንጽሊ ኣሎና እግዚኣብሔር ኣቦ። ኣምላኽ፣ እቶም ብሕማም ዝሳቐዩ እውን እግዚኣብሔር ኣቦ፣ ሃሌሉያ፣ እግዚኣብሔር ኣቦ ፈውሲ ክትገብረሎም ጎይታ ክትርከበሎም ንጽሊ ኣሎና እግዚኣብሔር ኣምላኽ። እቶም ብወንጌልካ ዝተኣስሩ እውን እግዚኣብሔር ኣቦ ከም መተኣስርቶም ኮይናስ እግዚኣብሔር ኣቦ ናባኻ ነቕርቦም ኣለና፣ ንዝክሮም ኣለና ጎይታ። ኦ ጎይታ እግዚኣብሔር ኣቦ፣ ብመንፈስካ ክትርከበሎም፣ መላእኽትኻ ክትልእኸሎም እግዚኣብሔር ኣቦ፣ ከም ቃልካ እግዚኣብሔር ኣቦ። ኦ የሱስ፣ ኢኻ ንስኻ ከማኻ ዝበለ ኣምላኽ የለን እሞ እግዚኣብሔር ኣቦ ነመስግነካ ኣሎና። ኦ የሱስ፣ ሓንቲ ነፍሲ ክትርከበላ ንጽሊ ኣለና እግዚኣብሔር ኣቦ። ንስኻ ክትርከብ ጎይታ፣ ሙሉእ ሰላም ኣባኻ እዩ ዘሎ የሱስ። ምርዕ ዕረፍቲ ኣባኻ እዩ ዘሎ እግዚኣብሔር። ሃሌሉያ። ኣምላኽ፣ ኣዒንትና መመሊስካ ክትከፍቶ እግዚኣብሔር ኣቦ፣ እዛንና እውን መመሊሰን ድምፅኻ ክሰምዓ እግዚኣብሔር ኣቦ ክትረድኣና ንጽሊ ኣሎና። ኦ እግዚኣብሔር ኣቦ፣ ሃሌሉያ። ከማኻ የሎን ንብል ኣለና እግዚኣብሔር። ስምካ ንጽውዖ ኣለና እግዚኣብሔር ኣቦ። ስምካ ሓይልና እግዚኣብሔር። ሃሌሉያ። ሕጂ እውን ንእመኖ ንስኻ ጥራሕ ኢኻ። ካልእ ንእመኖ ሓይሊ የለን እግዚኣብሔር። ምሳኻ ዝወዳደር ዋላ ሓደ የለን። ጎይታ ንእመነካ ኣለና። ብሰማይ ትነብር ኣቦና፣ ስምካ ይቀደስ፣ ስምካ ይኽበር፣ ስምካ ይግነን ጎይታ። ሃሌሉያ። የሱስ፣ ረድኤትና ንስኻ ኢኻ። ካልእ ረድኤት የብልናን እግዚኣብሔር። ሃሌሉያ። እንተለውን እግዚኣብሔር ሊሚት ኣለዎ። ሃሌሉያ። ንስኻ ግን እግዚኣብሔር፣ ሃሌሉያ፣ ሊሚት የብልካን እግዚኣብሔር። ኣብ ኩሉ ቦታ ብሓንሳእ ትርከብ ጎይታ የሱስ። ንዓኻ ንመርጽ፣ ኣባኻ ንውከል፣ ኣባኻ ንጠብቕ ጎይታ። ጥዒምናካ ኢና የሱስ። እንተ ብንእሽተይ እንተ ብዓቢ ጥዒምናካ ኣለና እግዚኣብሔር ኣቦ። ሃሌሉያ። ካብ መንፈስካ ጥዒምና ኢና ጎይታ። ሃሌሉያ። ረድኤትካ ኣብ ህይወትና ርኢና ኢና እግዚኣብሔር። ሕጂ ሕጂ እውን ንእመነካ፣ ሕጂ እውን ክብሪ ንህቦ እንተሃልዩስ ንዓኻ ጥራሕ እዩ እሞ ጎይታ ኣምላኽ ማእከልና ክትርከብ እግዚኣብሔር ኣቦ፣ ነፍሲ ወከፍ ዝደልየካ ዘበለ እውን ክትርከበሉ ጎይታ ንዓኻ ንምሕጸን የሱስ። ጎይታ ስለቲ ህያው ዝኾነ ቃልካ ነመስግነካ፣ ስለቲ መጸናንዒ ቃልካ ነመስግነካ፣ ነቲ መምርሒ ህይወትና ነመስግነካ ጎይታ። ኦ የሱስ፣ ቃልካ ህያው እዩ ሕጂ እውን የሱስ። ሃሌሉያ፣ ሃሌሉያ። ሕያዋይ ጓሳ የሱስ እዩ። እቲ ሕያዋይ ጓሳ የሱስ እዩ። ሃሌሉያ። እስከ ኣብ ህይወትና ንኣውጅ፣ እቲ ሕያዋይ ጓሳ የሱስ እዩ። ሃሌሉያ። ፍጹም ጉስነት ኣብ ክርስቶስ ጥራሕ እዩ ዘሎ። ሃሌሉያ። ኣብ የሱስ ክርስቶስ ጥራሕ እዩ ዝርከብ። ሃሌሉያ። ሎሚ ናብኡ ምጥማት ክኾነልና። ሃሌሉያ። ንስኻ ጓስየና፣ ንስኻ ትሕሸና። ሃሌሉያ። ብሉጽ ጉስነት ኣባኻ እዩ ዘሎ ክንብሎ ኢና። ሃሌሉያ። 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 ኣብ ወንጌል ዮሃንስ ምዕራፍ 10 ካብ ጥቕሲ 7 ስጋዕ 18 ዘሎ ከንብብ እሞ እግዚኣብሔር ኣምላኽና ክነመስግኖ ኢና። ሃሌሉያ። እቲ ህያው ቃሉ ከምዚ ይብለና፣ ሕያዋይ ጓሳ የሱስ እዩ። ሽዑ የሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ። ብሓቂ ብሓቂ እብለኩም ኣለኹ። እቲ ደገ ኣባጊዕ ኣነ እየ፣ ማለት የሱስ እዩ። እቶም ቅድመይ ዝመጹ ኹላቶም ሰረቕትን ጓሓሉትን እዮም። እተን ኣባጊዕ ግና ኣይሰምዕኦምን እየን። እቲ ደገ ኣነ እየ፣ ብኣይ ዝኣቱ ክድሕን እዩ። ክኣቱን ክወጽእን መጓሰ እውን ክረክብ እዩ። ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ትርፉ ምእንቲ ክረኽባ እየ ዝመጻኹ። እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ። እቲ በዓል ዓስቢ ግና ጓሳ ዘይኮነስ፣ እተን ኣባጊዕ እውን ዘይጥሪቱ፣ ተኹላ ክመጽእ ከሎ እንተረኣየ፣ ነተን ኣባጊዕ ሓዲግወን ይሃድም። እቲ ተኹላ ድማ ነተን ኣባጊዕ ይዛረፈን፣ ፋሕ እውን የብለን። በዓል ዓስቢ እሞ ይሃድም፣ ግዲ እተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ፣ ነባጊዐይ ይፈልጠን፣ እተን ኣባጊዐይ እውን ይፈልጣኒ እየን። ከምቲ ኣቦ ንዓይ ዝፈልጠኒ፣ ኣነ እውን ነቦ እፈልጦ እየ። ንነፍሰይ ከኣ በጃ እተን ኣባጊዕ እሕልፍ። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ። ንኣታተን ድማ ከምጸን እየ፣ ቃለይ እውን ክሰምዓ እየን። ሓደ መጓሰ ክኾና እየን፣ ጓሲኤን እውን ሓደ። ኣነ ነፍሰይ በጃ ከሕልፍ፣ መሊሰ እውን ክወስዳ እየ እሞ፣ ስለዚ ኣቦ የፍቅረኒ እዩ። ባዕለይ እየ በጃ ዘሕልፍ እምበር፣ ካባይ ዝወስዳስ የልቦን። በጃ ከሕልፍ ስልጣን ኣለኒ፣ መሊሰ እውን ክወስዳ ስልጣን ኣለኒ። ነዛ ትእዛዝ እዚኣ ካብ ኣቦይ እየ ተቐበልክዋ። ኣሜን። ሃሌሉያ። ነዚ ትእዛዝ እዚ ጎይታና የሱስ ክርስቶስ ካብ ኣቦኡ እዩ ተቐቢልዋ። ሃሌሉያ። ሕያዋይ ጓሳ ኣነ እየ ኢሉና። ሃሌሉያ። ሎሚ መን ክጓስየና ንጽበ ንህሉ? ሃሌሉያ። እዚ ቃል እዚ ርትዒ እዩ። ሃሌሉያ። ኣብዚ ቃል እዚ ክንርዕም ይግባኣና እዩ። ሃሌሉያ። መን እዩ ጓሳና? ናብ መን ንጥምት ንህሉ? ሃሌሉያ። እሙን ጓሳ፣ 100 ካብ 100 ትተኣማመነሉ ትኽእል ጓሳ የሱስ፣ ካልእ የለን። እቲ ደገ ኣነ እየ። ሃሌሉያ። ኣነ እየ ክጓሲ ዝኽእል። ኣነ እየ ጽቡቕ ገይረ ክጓስየን ዝኽእል። ካብ ተኹላ ክምንጥለን ዝኽእል ኣነ እየ። ክሕልወን ዝኽእል እውን ኣነ እየ። ሃሌሉያ። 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 እግዚኣብሔር ተዘይሓልይዋ ንቤት ሓለውቲ ንኸንቱ ይነቕሑ ኢልና ኣሎ። ሃሌሉያ። ሎሚ ሓለዋና ካብ ጎይታ የሱስ ክኾነልና። ሎሚ ጉስነትና ካብ የሱስ ጥራሕ ክኸውን። ሃሌሉያ። ህይወትና ንኣውጀላ። ሃሌሉያ። ሕጂ እውን ንስኻ ኢኻ ጓሳይ፣ ካልእ ኣይጥምትን እየ ክንብል ይግባኣና እዩ። ሃሌሉያ። ምኽንያቱ እሱ እዩ ነጋተን ኣባጊዕ ህይወቱ ዝሃበ፣ ኣብ መስቀል ተሰቕለ፣ ተሸንከረ። ሃሌሉያ። ብሳልሳይ መዓልቲ ሞተ፣ ብሳልሳይ መዓልቲ ተንሲኡ። ወስደና እውን ክመጽእ ኢየሱስ። ጎይታ ማራናታ፣ Lord Jesus፣ ንስኻ ኢኻ ህይወትና፣ ንስኻ ኢኻ ናብራና ጎይታ። ትንፋስና እውን ናባኻ እያ ደላ ጎይታ። ከምኡ ነመስግነካ ኣለና ጎይታ። ጓሳና ንስኻ። ሕያዋይ የሱስ፣ ሕያዋይ ጓሳ የሱስ ኣለኒ ክንብሎ ኢና። ሃሌሉያ፣ ሃሌሉያ፣ ሃሌሉያ። ከም ኣቦይ፣ ከም ሓወይ፣ ከም ሓፍተይ፣ ከምኡ እውን ዓርከይ፣ ቀረባ ዘመደይ ኮይኑ ዘዕብየኒ፣ ዝከናኸነኒ ሕያዋይ ጓሳ የሱሰይ ኣለኒ። ሰይጣን እናሰምዐ፣ ዓለም እናሰምዐት፣ ሃሌሉያ። ዝፍክረልኩም ሰብ እውን እንተኾነ፣ ሃሌሉያ፣ ኣብ ጎንኹም ዘለዉ እንተኾነ፣ ሃሌሉያ፣ ጓሳየ ኢየሱስ ይብሎም። ጓሳየ ኢየሱስ እዩ፣ ንዑ ዝመርጽ በልዎ። ሃሌሉያ። ምኽንያቱ ምስኡ ክመዓራረ ስለ ዘይክእል። መን ኣሎ ከም የሱስ? መን ከም የሱስ? ከም የሱስ የለን። ሃሌሉያ። እሱ ፈቃሪ እዩ። እሱ ትሑት እዩ። እሱ ለዋህ እዩ። እሱ ምሕረተኛ እዩ። ኢየሱስ። ኢየሱስ። እስከ እንዳተኣመንናዮ፣ ሃሌሉያ። ሕያዋይ ጓሳ ንሱ ምዃኑ እንዳፈለጥና፣ ሃሌሉያ። እግዚኣብሔር ክነኽብሮ ኢና፣ ሃሌሉያ። ጓሳና ንስኻ ኢኻ። ዓለም ሓያል ትበሃል ሃገር እውን ክትሕልወና ኣይትኽእልን እያ። ንስኻ ኢኻ ጓሳና የሱስ። እስከ እንዳዘከርኩም ንህይወትኩም፣ ሃሌሉያ። ኣብ ኩሉ ተጓዓዝኩምሉ ቦታ እናዘከርኩም፣ ሃሌሉያ። የሱስ ዝገበሮ ብህይወትኩም እናዘከርኩም፣ ሃሌሉያ። ኣሰይ፣ ከም የሱስ የብለይን። የሱስ እዩ ንዓይ ህይወተይ። የሱስ እዩ ንዓይ ጓሳይ። ንደቀይ ጓስኦም ንሱ እዩ። ንሓዳረይ ጓስኣ ንሱ እዩ። ንህይወተይ ጓስኣ ንሱ እዩ። ንማሕበሩ ጓስኣ ንሱ እዩ። ግዲ ኣይኹንካ ሓወይ፣ ሃሌሉያ። ጉስነት የሱስ ጥዑም እዩ፣ ሃሌሉያ። ሃሌሉያ። ጾርካ ሃበኒ ንጎይታ፣ ሃሌሉያ። ኣነ ከዕርፈካ ኢሉ የሱስ፣ ሃሌሉያ። ሃሌሉያ፣ ሕያዋይ ጓሳ የሱስ። በረኻ ምድረ በዳ ጉዕዞይ ካብ ከውሒ ኣውፂኡ ዘተርክስ ጎረሮይ። ካባይ ዘይፍለ ኣብ ግዜ ስደተይ። የሱስ ብምርካባ ሪራ ህይወተይ። ከም ኣቦይ ከም ኣደይ ከም ሓወይ ከም ሓብተይ ከም እሙን ዓርከይ ቀረባ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። ከም ኣቦይ ከም ሓወይ ከም ሓብተይ ከም እሙን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። ንኽጠፍእ ፍጹም ዘይገድፈኒ ሓጢኣት ዓዘቕቲ ዘልዕለኒ ካብቲ ጨካን ኣራዊት ዝሕልወኒ ንዑ ምርካበይ ንሱ'ዩ ዝብለኒ። ከም ኣቦይ ከም ሓወይ ከም ሓብተይ ከም እሙን ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። ከም ኣቦይ ከም ኣደይ ከም ሓወይ ከም ሓብተይ ከም እሙን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። ጽምዋ ኣብ ጽምዋ ኣብ በረኻ በይነይ ፍጹም ፍጹም ዘይፍለ ካባይ ንዝመጽእ ዘለዓለማዊ ርስተይ ክብሪ ይኹኖ ልዑል ኣምላኸይ። ከም ኣቦይ ከም ኣደይ ከም ሓወይ ከም ሓብተይ ከም እሙን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። ከም ኣቦይ ከም ኣደይ ከም ሓወይ ከም ሓብተይ ከም እሙን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። እሙን ዓርኪ የሱስ፣ እሙን ዓርኪ ኾናኒ ህይወተይ፣ ተኻፋሊ ናይ ኩሉ ሽግረይ። ኣብቲ ጸልማት ብርሃን ኣብሪሁለይ፣ ውዕለቱ ክነግር ኣሚን ልበይ። ከም ኣቦይ ከም ሓወይ ከም ሓብተይ ከም እሙን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። ከም ኣቦይ ከም ኣደይ ከም ሓወይ ከም ሓብተይ ከም እሙን ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣለኒ። ኣብ ጸላእተይ ሃድሚ ዝዕቁበሉ፣ ፍጹም ረድኤት እውን ዝረኽበሉ። ስም ኣምላኸይ እዩ ንዓይ ሓይሊ፣ ኩሉ ዘመነይ እዩ ትምክሕተይ። ከም ኣቦይ፣ ከም ሓወይ፣ ከም ሓፍተይ፣ ከምኡውን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ሃሌሉያ፣ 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 ሃሌሉያ። በረኻ ምድረ በዳ ጉዕዞይ ኣብ ኮፍ መጺኡ ዘተርክስ ጎረሮ ካባይ ዘይፍለ ኣብ ግዜ ስደተይ የሱስ ንምርካባ ክብራ ህይወተይ። ከም ኣቦይ፣ ከም ኣደ፣ ከም ሓወይ፣ ከም ሓብተይ፣ ከምኡውን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ከም ኣቦይ፣ ከም ኣደ፣ ከም ሓወይ፣ ከም ሓብተይ፣ ከምኡውን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ንኽጠፍእ ፍጹም ዘይገድፈኒ፣ ኣብ ሓጢኣት ዓዘቕቲ ዘልዕለኒ፣ ኣብቲ ጨካን ረሚ ዝሕልወኒ፣ ንዕኡ ምርካበይ ደስ እዩ ዝብለኒ፣ ንየሱስ ምርካበይ ኣዝዩ ደስ ይብለኒ፣ ንጎይታ ምርካበይ ኣዝዩ ደስ ይብለኒ። ኣብ ጽምዋ ኣብ በረኻ በይነይ ፍጹም ፍጹም ዘይፍለ ካባይ ንዝመጽእ ዘለኣለማዊ ርስተይ ክብሪ ይኹኖ ልዑል ኣምላኸይ። ከም ኣቦይ፣ ከም ኣደይ፣ ከም ሓወይ፣ ከም ሓብተይ፣ ከምኡውን ዓርከይ ቀረባ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ከም ኣቦይ፣ ከም ሓወይ፣ ከም ሓብተይ፣ ከምኡውን ዓርከይ ቅርቢ ዘመደይ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ኣሎኒ። ህይወት ተኻፋሊ ናይ ኩሉ ሽግረይ ኣብቲ ጸልማት ብርሃን ኣብሪሁለይ እቱ ክነግር ኣነ ውሽጠይ ከም ኣቦይ ከም ሓወይ ከም ሓብተይ ከምኡውን ዓርኪ ቅርቢ ዘመደ ኮይኑ ነዕየኒ ዝከናኸነኒ ሕያዋይ ጓሳ የሱስ ያሎኒ። ከም ኣቦይ ከም ሓወይ ከም ሓብተይ ከምኡውን ዓርኪ ቅርቢ ዘመደ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ያሎኒ። እሙን ዓርኪ ሆናን ህይወተይ ተኻፋሊ ናይ ኩሉ ሽግረይ ኣብቲ ጸልማት ብርሃን ኣብሪሁለይ ውዕለቱ ክነግር ደፍኣኒ ልበይ ወንጌሉ ክነግር ደፍኣኒ ውሽጠይ ወንጌሉ ክነግር ደፍኣኒ ልበይ ከም ኣቦይ ከም ኣደይ ከም ሓወይ ከም ሓብተይ ከምኡውን ዓርኪ ቅርቢ ዘመደ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ያሎኒ። ከም ኣቦይ ከም ኣደይ ከም ሓወይ ከም ሓብተይ ከምኡውን ዓርኪ ቅርቢ ዘመደ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ያሎኒ። ኣብቲ ጸልማት ንመዝዕቅበሉ ፍጹም ረድኤት እውን ዝረኽበሉ ስም ኣምላኸይ እዩ ንዓይ ሓይለይ ምሉእ ህይወተይ ብኡ እዩ ትምክሕተይ። ካብቲ ጸልማት ሃዲመ ዝዕቅበሉ ፍጹም ረድኤት እውን ዝረኽበሉ ስም ኣምላኸይ እዩ ንዓይ ሓይለይ ንምሉእ ዘመነይ ብኡ እዩ ትምክሕተይ። ከም ኣቦይ ከም ሓወይ ከም ሓብተይ ከምኡውን ቅርቢ ዘመደ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ያሎኒ። ከም ኣቦይ ከም ኣደይ ከም ሓወይ ከም ሓብተይ ከምኡውን ቅርቢ ዘመደ ኮይኑ ዘዕብየኒ ዝከናኸነኒ ሕያዋይ ጓሳ የሱስ ያሎኒ። ሕያዋይ ጎይታ የሱስ ያሎኒ። ሕያዋይ ጓሳ የሱስ ያሎኒ። ፍጹም የሱስ ያሎኒ። ፍጹም ጎይታ ኣሎኒ። ሕያዋይ ጓሳ የሱስ ያሎኒ። ሕያዋይ ጓሳ የሱስ ያሎኒ። ሬስኬኔ ማናስ ከላባራ ቦርሼሬ ባስ ከላባራ ባላባራ ባላቦስ። ኢየሱስ፣ ኢየሱስ፣ ንስኻ ኢኻ ቁስቋሳና ጎይታ። ንስኻ ኢኻ ህይወትና የሱስ። ኣባኻ ንውከል የሱስ። ኣባኻ ንጽጋዕ ጎይታ። ኦ ሃሌሉያ። እዚ ከቢድ ዘመን ንስኻ ኢኻ ተዋጽኣና ጎይታ። Lord Jesus፣ ንስኻ ኢኻ እሙን። ድምጽኻ እየን ደይደኽማ ጎይታ። ንስኻ ዝቐጸርካዮ ማንም ሓያል ክኣትዎ ኣይክእልን እዩ ጎይታ። ህይወትና ምሳኻ ኣብ ሰማያት ተሰዊራ ኣላ ጎይታ። ንስኻ ወሲድካያ ኢኻ። ሃሌሉያ። ዋጋ ከፊልካላ ኢኻ ጎይታ። ሃሌሉያ። እዚ ምርዳእ እዚ እግዚኣብሔር ኣቦ ኣብ ነፍሲ ወከፍና ክገብሮ መሊሱ እናዓበየ ክኸይድ ጎይታ፣ መንፈስካ ክተዕብየልና ጎይታ ንጽሊ። ኣባኻ ንውከል የሱስ። ሎሚ ኩሉ ሓጢኡ ክብሪ ኣምላኽ ስኢኑ ኣሎ ጎይታ። ኣባኻ ግን ተስፋ ኣሎ የሱስ። ንስኻ ትሕሸና ጎይታ። ኩሉ ገዲፍናስ ናባኻ ጥራሕ ንጎይ። ንስኻ እውን ምሳና ክትጎይ ጎይታ ክትመርሓና። ፍቓድካ ፈጺምና ክንሓልፍ ካብዚ ምድሪ ጎይታ ክትረድኣና ኢኻ እሞ፣ እሙን ጓሳና ንብለካ ኣለና ጎይታ። ሃሌሉያ፣ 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 ሃሌሉያ። እስኪ ምስ ሙዚቃ ኮይና እሙን ጓሳ ክንብሎ ኢና። ሃሌሉያ። መን ኣሎ ከምኡ? ሃሌሉያ። እዚ ኣምልኾ ክወስዶ ዝደሊ ዘለዎ ንሱ ጥራሕ እዩ። ንዑ ጥራሕ እዩ ዝግባእ። ሃሌሉያ። እዚ ኣምልኾ እዚ ንዑ እዩ። ሃሌሉያ። ቅዱስ፣ ቅዱስ፣ ንስኻ ውሰዶ። ንስኻ ክበር። በይንኻ ንገስ ኣብ ህይወትና እግዚኣብሔር። ሬባላባ ካላባላባሽ ሬባስ ካላባላባሽ። ኢየሱስ፣ ኢየሱስ። ኢየሱስ። ኦ ጎይታ፣ ጎይታ፣ ኩሉ ኣምልኾ ንስኻ ውሰድ። ብቑዕ ኢኻ ጎይታ። ብቑዕ ኢኻ ክንሰግደልካ። በይንኻ ክበር የሱስ። ብሓይሊ መንፈስካ ተገለጽ ጎይታ ኩሉ ግዜ። ኣብ ህይወትና ኣብ ናብራና ኩሉ ግዜ ተገለጽ የሱስ። ኣምላኽ ጥበብን ምስትውዓልን ሃበና። ኣብ ናብራና ክነኽብረካ የሱስ። ጎይታ ከምቲ ንስኻ፣ ሃሌሉያ፣ ሕያዋይ ዝኾንካ ከምኡ ድማ ንሕና ሕያዎት ክንከውን ርድኣና ጎይታ። እቲ ኣብ ውሽጥና ዘንበርካዮ መንፈስካ ጎይታ፣ ወትሩ ናባኻ ክንመስል ጎይታ ክትረድኣና ትኽእል ኢኻ የሱስ። ካብ ኣቦይ ካብ ኣደይ፣ ካብ ሓወይ ካብ ሓፍተይ፣ ካብ እሙን ዓርከይ፣ ቅርቢ ዘመደይ ኮይኑ ዘዕብየኒ፣ ትከናኸነኒ ሕያዋይ ንሱ ንስኻ ኣለኻኒ። የሱስ ኣለኻኒ። ኣለኻና ንስኻ የሱስ። ንስኻ ጥራሕ ጓስያ። እዛ ህይወትና ካልኦት ክዕንድሩላ ዕድል ኣይትሃቦም ጎይታ። ቤትካ ካልኦት ክዕንድርሉ ዕድል ኣይትሃብ የሱስ። በይንኻ ተቖጻጸሮ። ንስኻ ጥራሕ ክበር። ንሱ ኢና ንደሊ ጎይታ። ንስኻ ምስ ከበርካ ንሕና እውን ንኸብር። ንሕና ትሕት ክንብል ከለና፣ ንስኻ ልዕል ክትብል ከለኻ ጎይታ፣ እቲ ምኽባር ካባኻ እዩ የሱስ፣ ምዕባይ እውን ካባኻ እዩ የሱስ። እቲ ምግቢ እውን ንስኻ ኢኻ ጎይታ። Yes, Lord Jesus. ነፍቅረካ ኢና የሱስ። ንፈትወካ ኢና የሱስ። ሃሌሉያ። ምኽንያቱ ከማኻ የለን የሱስ። ሎሚ ግን ናባኻ ምምላስ ይኹነልና ጎይታ። ደድሕሬኻ ዘብዘብ ክንብል ጎይታ፣ ብኡ ድማ ኩሉ ናብራና ክትጽብቐልና ጎይታ። ንስኻ ዘለኻዮ ህይወት ክኸውን ህይወትና። የሱስ፣ የሱስ ክንሽትት ጎይታ። ሃሌሉያ። ኣይ ብሓይልኹምን ኣይ ብክእለትኩምን ብመንፈሰይ ኢልካና ኢኻ ጎይታ። ተስፋ ኣቲኻልና ኢኻ ጎይታ። ኣነ ተኸድኩ ሕሸኩም፣ እቲ መጸናንዒ መንፈስ ክልእከልኩም እየ ዝበልካና ጎይታ። ንዑ ንጸማእ ኣለና ጎይታ። ብዘይ ብኡ ጎይታ ህይወትና ኣይትምቅርን እያ እሞ እግዚኣብሔር ኣቦ፣ ኩሉ ግዜ ኣብ ማእከልና ተረኸብ። ጎይታ ንስኻ በይንኻ ክበር። ኣሜን። ክብሪ ኩሉ ንስኻ ውሰድ። ሃሌሉያ። ታሪክ የጀመረው በቀራንዮ ነው፣ በመስቀሉ ግርጌ በአጋጣሚ አይደለም። መወለድ ማደጌ ጠላት ሲቀጠቀጥ ራሱን ሲመታ ባርነቴ ሲሻር ሰንሰለት ሲፈታ እሱ ሲመሽበት ለኔ ግን ሲነጋ ይሄው ታሪኬ ተጀመረ እዚያ ጋ። ምስጋናዬ፣ ምስጋናዬ ይኸው ለጌታዬ። ምስጋናዬ፣ ምስጋናዬ ይኸው ለጌታዬ። ታሪኬ የጀመረው በቀራንዮ ነው፣ በመስቀሉ ግርጌ በአጋጣሚ አይደለም። መወለድ ማደጌ ጠላት ሲቀጠቀጥ ራሱን ሲመታ ባርነቴ ሲሻር ሰንሰለት ሲፈታ ለሱ ሲመሽበት ለኔ ግን ሲነጋ ይሄው ታሪኬ ተጀመረ እዚያ ጋ። ምስጋናዬ፣ ምስጋናዬ ይኸው ለጌታዬ። አምልኮዬ፣ አምልኮዬ ይኸው ለጌታዬ። ታሪኬ የጀመረው በቀራንዮ ነው፣ በመስቀሉ ግርጌ በአጋጣሚ አይደለም። መወለድ ማደጌ ጠላት ሲቀጠቀጥ ራሱን ሲመታ ባርነቴ ሲሻር ሰንሰለት ሲፈታ ለሱ ሲመሽበት ለኔ ግን ሲነጋ ይሄው ታሪኬ ተጀመረ እዚያ ጋ። ምስጋናዬ፣ ምስጋናዬ ይኸው ለጌታዬ። አምልኮዬ፣ አምልኮዬ ይኸው ለጌታዬ። ኦ ክብር፣ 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ፣ ውለታው ስለበዛ የመድኃኒቴ። ጥሩር ሆኖልኛል በጦርነት ጊዜ፣ ፍላጻ ሲያቆስለኝ ባዘን በትካዜ፣ ውለታውን እያሰብኩ ላመስግነው ጌታ። አይገኝምና እንደርሱ የሚረዳ። ኦ ክብር፣ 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ መድኃኒቴ። ኦ ክብር፣ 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ። ጥሩር ሆኖልኛል በጦርነት ጊዜ፣ ፍላጻ ሲያቆስለኝ ባዘን በትካዜ፣ ውለታውን እያሰብኩ ላመስግነው ጌታ። አይገኝምና እንደርሱ የሚረዳ። ኦ ክብር፣ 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ፣ ውለታው ስለበዛ የመድኃኒቴ፣ ውለታው ስለበዛ የመድኃኒቴ፣ ጥበቃው ስለበዛ የመድኃኒቴ፣ ከለላው ስለበዛ የመድኃኒቴ። ኦ ክብር፣ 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ፣ ውለታው ስለበዛ የመድኃኒቴ፣ ጥበቃው ስለበዛ የመድኃኒቴ፣ ከለላው ስለበዛ የመድኃኒቴ፣ ጥበቃው ስለበዛ የመድኃኒቴ። ኦ ክብር፣ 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 ሃሌሉያ። ከይሁዳ ነገድ ለሆነው አንበሳ ለሌለው አምሳያ ልበል ላመስግነው ከአንጀቴ ውለታው ስለበዛ የመድኃኒቴ፣ ውለታው ስለበዛ የመድኃኒቴ፣ ጥበቃው ስለበዛ የመድኃኒቴ። ሃሌሉያ። ታሪኬ የጀመረው በቀራንዮ ነው፣ በመስቀሉ ግርጌ። አጋጣሚ አይደለም መወለድ ማደጌ። ጠላት ሲቀጠቀጥ ራሱን ሲወጋ፣ ባርነቴ ሲሻር ሰንሰለት ሲፈታ፣ ለሱስ ይመሽበት ለኔ ግን ሲነጋ ይዤው ታሪኬ ተጀመረ እዚያጋ። ምስጋናዬ፣ ምስጋናዬ ይኸው ለጌታዬ፣ አምልኮዬ፣ አምልኮዬ ይኸው ለጌታዬ። ታሪኬ የጀመረው በቀራንዮ ነው፣ በመስቀሉ ግርጌ፣ በአጋጣሚ አይደለም መወለድ ማደጌ። ጠላት ሲቀጠቀጥ ራሱን ሲመታ፣ ባርነቴ ሲሻር ሰንሰለት ሲፈታ፣ ለሱ ሲመሽበት ለኔ ግን ሲነጋ ይዤው ታሪኬ ተጀመረ እዚያጋ። ምስጋናዬ፣ ምስጋናዬ ይኸው ለጌታዬ፣ አምልኮዬ፣ አምልኮዬ ይኸው ለጌታዬ፣ ዝማሬ፣ ዝማሬ ይኸው ለጌታዬ፣ ሽብሸባዬ፣ ሽብሸባዬ ይኸው ለጌታዬ፣ እልልታዬ፣ እልልታዬ ይኸው ለጌታዬ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ ኢየሱስ፣ ሃሌሉያ የናዝሬቱ ኢየሱስ። ክብር ይገባሃል ኢየሱስ። ክበር፣ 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 ክበር። ከይሁዳ ነገድ የሆንከው የዳዊት ዘርና ግንድ፣ አልፋና ኦሜጋ የናዝሬቱ ኢየሱስ፣ የሞትን ጥላ ወደ ንጋት የለወጠ፣ በብርቱ አምባ ላይ የድንገትን ጥፋት ያመጣ የናዝሬቱ ኢየሱስ ከዘለዓለም እስከ ዘለዓለም ክብር ይሁንለት። ዓይኖቹ የእሳት ነበልባል የመሰለ፣ ደረቱን በወርቅ መታጠቂያ የታጠቀ፣ ጸጉሩ ከበረዶ ይልቅ የነጣ፣ ሃሌሉያ፣ እግሮቹ በእቶን የነጠረ የጋለ ናስ የመሰለ፣ አልፋና ኦሜጋ፣ የሞትና የሕይወት ቁልፍ በእጁ ያለው፣ ክብር ለይሁዳ አንበሳ ለናዝሬቱ ኢየሱስ። የሞትን ጥላ ወደ ንጋት ለወጠ፣ በብርቱ አምባ ላይ የድንገትን ጥፋት ያመጣ የናዝሬቱ ኢየሱስ። ክብር፣ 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 ክብር ለኢየሱስ። ሃሌሉያ። ክብር ለናዝሬቱ ኢየሱስ። ክብር ለእሱ ይሁን። ሃሌሉያ። ታሪክ ለሠራው፣ ታሪክ ለገለበጠው፣ ሞትን በሕይወት ለተካው ለኢየሱስ ክብር ይሁን። ሃሌሉያ። አልፋና ኦሜጋ ለዘላለም ይክበር። ኢየሱስ ጌታ ነው። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። እሱ ሕያው እዩ። ሞት ስዒሩ ዝተንስአ ኣልፋን ኦሜጋን። ኢየሱስ ብዝተፈላለየ ቋንቋታት ይምለኽ እዩ። ሃሌሉያ። ኢየሱስ ይሰምዖ እዩ። ኩሉ ቋንቋታት ይሰምዖ እዩ። ብትግርኛ ተዘምርና ይሰምዖ፣ ብእንግሊሽ ተምለኽናዮ ይሰምዖ፣ ዓረብኛ ተገበርናዮ ይሰምዖ፣ ብሳሆ፣ ብብሌን፣ ብናራ ተጌርናዮ ይሰምዖ። ኩሉ ይሰምዖ እዩ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ክብሪ ንጎይታ ይኹን። እንደገና ዕድል ስለ ዝሃበና ጎይታ ስሙ ካብ ዘለዓለም ንዘለዓለም ይኽበር። ቃሉ ንኽዛረብ ዕድል ስለ ዝሃበኒ ስሙ ይኽበር። ሃሌሉያ። ሎም ምሸት ካብ ቃል ኣምላኽ ሳልሰይቲ መልእኽቲ ዮሃንስ ኢና እንማቐል። ብዛዕባ ሃዋርያዊ ዮሃንስ ትፈልጡ ኢኹም። ብዛዕባኡ ብዙሕ ኣይዛረብን እየ። ቀዳማይ፣ ካልኣይ፣ ሳልሳይ ዮሃንስ ሃዋርያ ዮሃንስ ጽሒፍዎ እዩ። ኣነ ግን ሎም ምሸት ሳልሰይቲ መልእኽቲ ዮሃንስ ዝጸሓፋ ክፍሊ ኣላ፣ ሓጻር ክፍሊ እያ። ካብኣ ግን ብዙሕ ኣብ ውሽጣ ብዙሕ ንቤተ ክርስቲያን ወይ ንማሕበር ዝኸውን ሰለስተ ዓበይቲ ነገራት ኣሎ። ከም ፒላር ሰለስተ ሰባት ኣብዛ ክፍሊ እዚኣ ይጽውዕ ሃዋርያው ጳውሎስ። መን እዩ? ሃዋርያው ዮሃንስ ማለት እዩ። መንፈስ ቅዱስ ኣብ ማእኸልና ኣሎ። ቀጥታ ናብቲ ቃል ክኸይድ እየ፣ ከንብቦ እየ። እቲ መእተዊ ከምዚ ይብል። ሳልሰይቲ መልእኽቲ ዮሃንስ ካብቲ መራሒ ቤተ ክርስቲያን ማለት ሃዋርያ ዮሃንስ ናብቲ ጋይዮስ ዝተባህለ መራሒ ቤተ ክርስቲያን ዝተጻሕፈት እያ። እቲ ጸሓፊ ንጋይዮስ በቲ ንኻልኦት ክርስቲያን ዝገብሮ ሓገዝ የመስግኖ፣ ካብ ዲያጥሮፊስ ዝተባህለ ሰብ ክርሕቕ ከም ዘለዎ ኸኣ የጠንቅቖ ይብል። እዛ ክፍሊ እዚኣ ትሕዝትኡ ሰለስተ ነገር ዘለዎ፣ ሓደ ሓሙሽተ ነገር ኣለዎ። እቲ ሓደ መእተዊኡ እንታይ እዩ? ካብ 1 ክሳብ 4 መእተዊኡ። ቁጽሪ ድማ 2 ክንርኢ ከለና ጋይዮስ ከም ዝተመስገነ ንርኢ። ሳልሳይ ድማ ዲሚጥሮስ ከም ዝተወገዘ ካብ 9 ክሳብ 10 ዘሎ ክፍሊ። ራብዓይ ዲሚጥሮስ ከም ዝተመስከረሉ ኢና ንርኢ። ኣብዚ ክፍሊ እዚ ዝተመስገነ ሰብ ንርኢ፣ ዝተወገዘ ሰብ ንርኢ፣ ዝተመስከረሉ ሰብ ንርኢ። መን እዩ ከምዚ ገይሩ ዘቐመጦ መልእኽቲ? ሃዋርያ ዮሃንስ ምኽንያት ኣለዎ። ናይ መልእኽትታት ክነንብብ ከለና ወይ መልእኽትታት ክነጽንዕ ከለና ንቤተ ክርስቲያን ወይ ንክርስቶስ ኣካል ዝጸሓፍዎ እዩ። ንዘይኣማኒ ኣይኮነን። ኦፍ ኮርስ ዘይኣማኒ ኣንቢቡ ናብ ህይወት ክመጻሉ ይኽእል እዩ። ግን ስፔሲፊክ ገይሮም ዝጸሓፍዎ ንቤተ ክርስቲያን ወይ ንክርስቶስ ኣካል፣ ብክርስቶስ ኣሚና ህያው ንዝኾነት ማሕበር እዮም ጽሑፎሞ። ስለዚ ካብዚ መንፈስ ቅዱስ ንህይወትና ንመሃረሉ ነገር ይህበና እዩ ማለት እዩ። መጽሓፍ ቅዱስ ንትምህርትና እዩ ተጻሒፉ። ካብ መጽሓፍ ቅዱስ ተማሂርና ብህይወት ክንነብረሉ እዩ ተጻሒፉ። ሃዋርያው ጴጥሮስ ብዛዕባ ስነ መለኮታዊ ጉዳይ ጽሒፉ፣ ብዛዕባ ዶክትሪን ጽሒፉ እዩ፣ ብዛዕባ ኣብ ማሕበር ኣምላኽ ከመይ ክመላለሱ ከም ዘለዎም ጽሒፉ እዩ፣ ብዛዕባ ውበት መንፈስ ቅዱስ ከመይ ክጥቀሙ ከም ዘለዎም ጽሒፉ እዩ። ኣብዚ ድማ ሃዋርያው ዮሃንስ ዝጸሓፈሉ ስፔሲፊክ ገይሩ ነታ ማሕበር፣ ነታ ማሕበር ኣገልጋሊ ዝኾነ ሰብ እዩ። ካብ ካልእ ከባቢ እዩ መልእኽቲ ዝሰደሉ። ዝሰደደሉ ድማ ምኽንያት ኣለዎ። እቲ ምኽንያት እንታይ እዩ? ዲዮጥራፊስ ዝበሃል ሰብ ኣሎ ኣብታ ማሕበር። ዲዮጥራፊስ ዝበሃል ኣብታ ማሕበር ኣሎ። ተራ ሰብ ኣይኮነን። ወይ ምእመን ከም ንብሎ ማለት እዩ። ከምዚ ሕጂ ኮፍ ኢሉ ተገልጊሉ ዝኸይድ ሰብ ኣይኮነን። ኣብ ማሕበር ኣገልግሎት ኣገልጋሊ ዝነበረ ማለት እዩ። ዘገልግል ዝነበረ ሰብ ብሰንኩ እዩ ተጻሒፉ ማለት እዩ እዚ መልእኽቲ። ሃዋርያ ዮሃንስ ክመኽሮ ከሎ ንጋዮስ ካብኡ ክርሕቕ ከም ዘለዎ ይመኽሮ። ንጋዮስ የመስግኖ ኣብዛ መልእኽቲ፣ ንዲዮጥራፊስ ድማ የወግዞ። እንታይ እዩ እቲ ምኽንያት? ዲዮጥራፊስ ኣብታ ማሕበር እዩ፣ ኣገልጋሊ እዩ። ኩሎም ኣገልገልቲ እዮም። ግን ሃዋርያ ዮሃንስ ስፔሲፊክ እታ መልእኽቲ ዝለኣኸሉ ንጋዮስ እዩ፣ ነቲ ኣገልጋሊ። ዲዮጥራፊስ ናይ ባህሪ ጸገም ስለ ዝነበሮ ማለት እዩ። ናይ ባህሪ ጸገም ስለ ዝነበሮ ንዕኡ ንምስትኽኻል እዩ ጽሒፍዎ። ስለዚ ከንብቦ እየ። ካብ መራሕቲ ቤተ ክርስቲያን ይብል፣ ናብቲ ኣነ ብሓቂ ዘፍቅሮ ፍቁር ጋዮስ፣ ኣታ ፍቁር፣ ከምቲ መንፈሳዊ ናብራኻ ጽቡቕ ዘሎ፣ ከምኡ ኸኣ ብኹሉ ደሓን ክትህሉን ክትጥዕን እጽሊ ኣለኹ። ንስኻ በቲ ሓቂ ትመላለስ ከም ዘለኻ፣ ኣሕዋት መጺኦም ስለ እታ ኣባኻ ዘላ ሓቂ ብምስካሮም ብዙሕ ተሓጒሰ ኣለኹ። ኣነ እቶም ደቀይ ብሓቂ ዝመላለሱ ከም ዘለዉ ካብ ምስማዕ ዝዓቢ ሓጎስ የብለይን። ኣብዚ ካብ ቁጽሪ 1 ክሳብ ቁጽሪ 4 ንሪኦ እንታይ እዩ? ካብ ጋዮስ ናብ ሃዋርያ ዮሃንስ ዝኸዱ፣ ካብ ጋዮስ ናብ ሃዋርያ ዮሃንስ ዝኸዱ ሰባት ነይሮም። ኣይ ቲንክ እዚ መልእኽቲ እዚ ብኣታቶም ኢድ ገይሩ ሰዲድዎ ይኸውን ክምለሱ ከለዉ። ካብ ጋዮስ፣ ካብታ ማሕበር ናበይ ዝኸዱ? ናብ ሃዋርያ ዮሃንስ ዝኸዱ ሰባት፣ ሃዋርያ ዮሃንስ ደሃይ ገይሩ ብዛዕባ ጋዮስ፣ ብዛዕባ እታ ማሕበር፣ ብዛዕባ እታ ማሕበር ደሃይ ምስ ገበረ፣ ብዛዕባ ጋዮስ ንሃዋርያ ዮሃንስ ጽቡቕ ምስክርነት ነጊሮሞ። እንታይ ኢሎም ነጊሮሞ? ብሓቂ ከም ዝመላለስ ምስ ነገርዎ፣ ሃዋርያ ዮሃንስ በዚ እንታይ ኢሉ? ተሓጒሱ ማለት እዩ። ስለ ዝተሓጎሰ የመስግኖ ኣሎ ማለት እዩ። ምስጋና ሰዲዱሉ። ጽቡቕ ኣለኻ፣ ቀጽል ኢሉ እንታይ ኢልዎ? ሰዲዱሉ። ንመን? ንጋዮስ ኣመስጊንዎ፣ ምስጋና ሂብዎ። ንምንታይ እዩ ምስጋና ሂብዎ? ንስኻ በታ ሓቂ ትመላለስ ከም ዘለኻ፣ ኣሕዋት መጺኦም ስለ እታ ኣባኻ ዘላ ሓቂ ብምምስካሮም ብዙሕ ተሓጒሰ ኣለኹ። ኣሕዋት ካባኻ ዝመጹ ብታ ሓቂ ትነብር ስለ ዘለኻ ብምምስካሮም ሰሚዐ ብምስክርነቶም እንታይ ኢለ? ተሓጒሰ ኣለኹ ኢልዎ። ንመን? ንጋዮስ። ኣነ እቶም ደቀይ ማለት ብስጋ ዝወለዶ ዘይኮነ ብመንፈስ ሓቀኛ ወዱ ማለት እዩ። ብመንፈስ ሓቀኛ ወዱ። ኣነ እቶም ደቀይ ብሓቂ ዝመላለሱ ከም ዘለዉ ካብ ምስማዕ ዝዓቢ ሓጎስ የብለይን። ደቀይ ብመንፈሳዊ ሓቅታት ክመላለሱ ክሰምዕ ከለኹስ ካብዚ ንላዕሊ ዘሐጉሰኒ ነገር የለን። ማለት ድሌተይን ጻዕረይን ኣብኡ ክትነብሩ እዩ ማለት እዩ። ስለዚ ሃዋርያ ዮሃንስ ብጋዮስ እንታይ ኢሉ? ተሓጒሱ። ብጋዮስ ተሓጒሱ እዩ። ብጋዮስ ተሓጒሱ ሓጎሱ ገሊጹሉ፣ ምስጋና ብታ ደብዳቤ፣ ብታ መልእኽቲ ምስጋና ሰዲዱሉ። እቲ ካልኣይ ድማ ብዛዕባ ዲዮጥራፊስ እዩ። ዲዮጥራፊስ ድማ፣ ብዲዮጥራፊስ ድማ ሓዚኑ ኣሎ። ብጋዮስ ተሓጒሱ ኣሎ፣ ብዲዮጥራፊስ ድማ ሓዚኑ ኣሎ። እዚ ክልተ ነገር እዩ ሃዋርያ ዮሃንስ ዝሰምዖ ማለት እዩ። ካብቶም ዝመጹ ዝሰምዖ ክልተ ነገር ሰሚዑ ኣሎ ክሳብ ሕጂ ማለት እዩ። ግን ሰለስተ ነገር እዩ ሰሚዑ። ብዛዕባ ዲዮጥራፊስ ድማ ዝሰምዖ ነገር ኣሕዚንዎ ኣሎ። ኣታ ፍቁረይ፣ ሽሕ እኳ ኣጋይሽ እንተኾኑ፣ እቲ ንቶም ኣሕዋት እትገብሮ ዘለኻ እሙን ኮንካ ትገብሮ ኣለኻ። ማለት ጋዮስ ኣጋይሽ ካብ ዝተፈላለየ ቦታ ኣመንቲ ክመጹ ከለዉ ዝገብሮ ሰናይ ነገር ኣሎ። ስለዚ ሃዋርያ ዮሃንስ እንታይ ይብሎ ኣሎ? የተባብዖ ኣሎ። ኣጋይሽ ተቐባሊ ኢኻ። እዚ ናይ ጋዮስ ሰናይ ተግባር ማለት እዩ። ኣታ ፍቁር፣ ሽሕ እኳ ኣጋይሽ እንተኾኑ፣ እቲ ንቶም ኣሕዋት እትገብሮ ዘለኻ እሙን ኮንካ ትገብሮ ኣለኻ። ማለት ብቐጻልነት ትገብሮ ኣለኻ። ኣበይ? ንቶም ኣጋይሽ፣ ዋላ 1000 ኣጋይሽ ተኾኑ፣ እሙን ኮንካስ ትገብሮ ኣለኻ። ጋሻ ተቐባሊ ኢኻ ማለቱ እዩ። ቀጺሉ፣ እዚኣቶም ኣብ ቅድሚ ቤተ ክርስቲያን ብዛዕባ ፍቕርኻ መስኪሮም ኣለዉ። መን? ጋዮስ ዝተቐበሎም። ጋዮስ ዝተቐበሎም ኣጋይሽ ብዛዕባ ናይ ጋዮስ ፍቕሪ ኣብታ ዮሃንስ ዘለዋ፣ ሃዋርያ ዮሃንስ ዘለዋ ቤተ ክርስቲያን ብዛዕባ መን መስኪሮም? ብዛዕባ ጋዮስ ፍቕሪ። ጋዮስ ማለት ብፍቕሪ ዝተመልአ ሰብ እዩ። ጋዮስ ተቐቢሉና፣ ኣአንጊዱና፣ ኣይተጋየሽናን ኢሎም ምስክርነት ሂቦም። ኣብታ ማሕበር ሃዋርያ ዮሃንስ እዚ ኣሐጒስዎ። እግዚኣብሔር ይመስገን። ብዛዕባ ፍቕርኻ መስኪሮምልካ። ፈቃር ሰብ እዩ፣ ተቐቢሉና፣ ተቐባሊ ጋሻ እዩ ኢሎም እንታይ ኢሎምሉ? መስኪሮምሉ። ሰናይ ምስክርነት ጋዮስ ኣለዎ ማለት ገዝኡ ኣይዓጹን እዩ ማለት እዩ። ጋዮስ ናይ ቤተ ክርስቲያን መራሒ እዩ፣ ወይ ሽማግለ ንበሎ። ናይ ቤተ ክርስቲያን ሽማግለ። ያው ሽማግለ ማለት ጓሳ ማለት እዩ፣ ካልእ ኣይኮን። ኤጲስቆጶስ ኢልኩም ራእዩ። ጋሻ ተቐባሊ እዩ። መን? ጋዮስ። ብዛዕባ ፍቕሩ ድማ እቶም ዘአንገዶም ዝተቐበሎም ሰባት ግሽነቶም ወዲኦም ምስ ተመለሱ ብዛዕባ ጋዮስ መስኪሮምሉ። ሰናይ ምስክርነት፣ ናይ ፍቕሪ ምስክርነት ተመስኪሩሉ። ንጋዮስ ሃዋርያ ዮሃንስ የመስግኖ ኣሎ። ጽቡቕ ኢኻ ጌርካ፣ ኣብ ሓቂ ጸኒዕኻ ክትከይድ ከለኻ፣ ብዛዕባ ዘለካ ሰናይ ምስክርነት፣ ብዛዕባ ፍቕርኻ ሰሚዐ ኣለኹ ኢሉ። ንመን? ንጋዮስ። ንጋዮስ ሰናይ ምስክርነት ወፂኡ። መጽሓፍ ቅዱስ እታ ጥቕሲ በኣምሓርኛ እየ ዝፈልጣ። ከመልካም ሽቶ መልካም ስም ይበልጣል። ካብ ጥዑም መኣዛ ዘለዎ ጨናስ ሰናይ ሽም ይበልጽ። ፈቃሪ እዩ ተባሂሉ ሽም ወፂሉ ማለት እዩ። ሰናይ ሽም። ሽም ክወፅእ ከሎ ወለድና ሽም የውፁልና ኣይኮን? ሽም ከውፁልና ከሎ ወለድና ሃብቶም ይብሉና፣ ሳምሶም ይብሉና፣ ክስቶ ይብሉና። ሓደ ሓደ ግዜ ስምናን ተግባርናን ኣይከይድን። ከባቢና ዘውፅኦ ሽም ድማ ኣሎ። ብምንታይ? ተግባር ርእዩ ማለት እዩ። ብተግባር፣ ተግባር ርእዩ ሽም የውፅእ። እዛ ኣብ ኤርትራ ጽቡቕ ባህሊ ኣላ። ተግባሩ ሪኦም ሽም የውፅሉ። ለባም ተኾይኑ ተግባሩ የስተኻኽል ማለት እዩ። ለባም ተዘይኮይኑ ድማ ሒዝዋ ይኸይድ ማለት እዩ። ኣዲስ ኣበባ ሓደ ግዜ ንሓደ ወድስ መርቢል ኢሎም ይፅውዑ። መርቢል፣ መርቢል፣ መርቢል ዳ መርቢል፣ መርቢል ማለት እኮ ንሕና ማይ ዝቕመጠሉ ስዋ ዝፅመቐሉ ኢና ንፈልጥ። እሱ እኮ ነብሱ መርቢል እዩ። ይህ ለካ 24 ሃወርስ ይሰትዩ ማለት እዩ። እቲ ቋንቋ ሽም ይወፅዩ ማለት እዩ። ሰብ ዝረኣዩ ዝዛረብ ንዝዩ እቶም ዝረኣዩ ፍቕሪ ናይ ጋዮስ ዝረኣዩ፣ ፍቕሪ ናይ ጋዮስ ዝረኣዩ ከይዶም ብዛዕባ ጋዮስ መስኪሮም። ምስክርነት ማለት እዩ። እዚኣቶም ኣብ ቅድሚ ቤተ ክርስቲያን ብዛዕባ ፍቕርኻ መስኪሮም ኣለዉ። ንኣምላኽ ከም ዝበቅዕ ጌርካ ዘድልዮም ሂብካ ኣፋንዎም። ንኣምላኽ ከም ዝበቅዕ ማለት ምኡዝ ጨና ኮይኑ ከም ዝቐርብ ጌርካ ኣፋንዎም። ንኣምላኽ ዝበቅዕ ኣቀባብላ፣ ንኣምላኽ ክብሪ ዝኸውን ኣቀባብላ፣ እንግዶት ጌርካ ኣፋንዎም ኢሉ ኣዚዝዎ። ንሳቶም ካብቶም ኣህዛብ ሓንቲ እኳ ከይወሰዱ ምእንቲ ስም ክርስቶስ እዮም ዝወፁ። እዞም ሰባት እንታይ እዮም? ናይ ወንጌል ኣገልገልቲ። ካብ ኣህዛብ ሓንቲ እኳ ከይወሰዱ ብዛዕባ ክርስቶስ ስም እዮም ወፂኦም። ኣገልገልቲ እዮም ማለት እዩ። እዞም ሰባት እዚኣቶም ንመን? ንክርስቶስ ዘገልግሉ። ወንጌላውያን ክኾኑ ይኽእሉ፣ መማህራን ክኾኑ ይኽእሉ፣ ነቢያት ክኾኑ ይኽእሉ፣ ጓሶት ክኾኑ ይኽእሉ። ብዛዕባ መን? ብዛዕባ ክርስቶስ ስም። ካብቶም ኣህዛብ ሓንቲ እንኳ ከይወሰዱ ምእንቲ ስም ክርስቶስ እዮም ዝወፁ። እምበኣርከስ ከምቶም ምእንቲ እታ ሓቂ ዝዓዩ ክንከውን ንዞም ከምዚኣቶም ዘበሉ ክንቅበሎም ይግብኣና እዩ። ከምዚኣቶም ዝኣመሰሉ ሰባት ምስ ናይ ሓቂ ዕዮ ክንተሓባበርስ ክንቅበሎም ይግብኣና እዩ። ከምዚ ዓይነት ሰባት ክንቅበሎም፣ ሓደ ከይሓዙ ብዛዕባ ክርስቶስ ስም ዝወፁስ ክንቅበሎም ይግብኣና እዩ። ተቐበሎም። ብስም ክርስቶስ ዝወፁ እንታይ በሎም? ተቐበሎም ኢሉ ንመን? ንጋዮስ። ንጋዮስ፣ ንጋዮስ እዩ እዚ መልእኽቲ እዚ። እዚ መልእኽቲ እዚ ንመን እዩ? ንጋዮስ፣ ነቲ ፈቃር ሰብ፣ እቲ ብፍቕሪ ዝተመልአ፣ እቲ ዝመቅል፣ እቲ ቁኑዕ ልቢ ዘለዎ፣ እቶም ናይ ክርስቶስ ዝኾኑ ሰባት ዝቕበል፣ ዝሓቁፍ ንጋዮስ እዩ እዚ መልእኽቲ እዚ። መን? ሃዋርያ ዮሃንስ። ወደይ፣ ከም ወዱ ይእዝዞ ኣሎ፣ የመስግኖ ድማ ኣሎ። ስለዚ ጋዮስ ብፍቕሪ ዝተመልአ ሰብ እዩ። እንደገና ብዛዕባ ክርስቶስ ንዝብሉ ሰባት ንዓታቶም የፍቅር እዩ፣ ይፈቱ እዩ። መን? ጋዮስ። ጋዮስ ከምዚ ዓይነት ሰብ እዩ። ዝሓቁፍ፣ ሓቋፊ፣ ሩህሩህ ልቢ ዘለዎ፣ ብሓፂር ቋንቋ ናይ ክርስቶስ ልቢ ዘለዎ ሰብ እዩ ጋዮስ። ስለዚ ሃዋርያ ዮሃንስ በርትዕ፣ ጽቡቕ ትገብር ኣለኻ፣ ኪድ ይብሎ ኣሎ። እግዚኣብሔር ይመስገን። ምስጋና ይህቦ ኣሎ። ጽቡቕ ትኸይድ ኣለኻ፣ ብታ ዝሓዝካያ መገዲ ጌርካ ኪድ፣ ብፍቕሪ ዝተመላእኻ ሰብ ኢኻ። ብዛዕባ ፍቕርኻስ ተመስኪሩ እዩ። ቀጽል። ከምኡ ኢሉ። እቲ ካልኣይ ካብ 9 ክሳብ 10 ንሪኦ ዲዮጥራፊስ እዩ። እቲ ካልኣይ መን እዩ? ዲዮጥራፊስ። ጋዮስ ጽቡቕ ዝተመስከረሉ ዲዮጥራፊስ። እዞም ሰባት ኣብ ሓደ ማሕበር እዮም ዘለዉ። ዲዮጥራፊስም ኣሎ፣ ጋዮስም ኣሎ፣ ዲሜጥሮስም ኣሎ። ብዛዕባ ዲዮጥራፊስ ኣነ ናብታ ቤተ ክርስቲያን ሓደ ነገር ጽሒፈ ነይረ። እቲ ሃለቅኦም ክኸውን ዝደሊ ዲዮጥራፊስ ግና ኣይቅበለናን እዩ። ሃዋርያ ዮሃንስ ናብታ ቤተ ክርስቲያን ሓደ ነገር ጽሒፈ ነይረ ኢሉ ብድፍኑ እዩ ዝዛረብ ዘሎ። ግን ሃለቅኦም፣ ሃለቃ፣ ሃለቅኦም ክኸውን ዝደሊ ዲዮጥራፊስ እንታይ ይብለናን? ኣይቅበለናን፣ ኣይቅበለናን። ክልተ ሰባት ንርኢ ኣለና ማለት እዩ። እቲ ሓደ ተቐባሊ ጋሻ፣ እቲ ሓደ ድማ ደፋኢ ጋሻ። ክልተ ባህርያት ኣብ ሓንቲ ማሕበር። እንታይ? ክልተ ባህርያት ኣበይ? ኣብ ሓንቲ ማሕበር። እቲ ሓደ ተቐባሊ ጋሻ፣ ዘፍቅር፣ ዲዮጥራፊስ ደፋኢ፣ እቲ ሓደ ጋዮስ ሓቋፊ ደጋፊ እዩ። ዲዮጥራፊስ ድማ ደፋኢ ገፋዒ እዩ። ክልተ ዓይነት ሰባት ኣበይ? ኣብ ሓንቲ ማሕበር እዮም ዝነብሩ። ዝገርም እዩ። ክልቲኦም ድማ ኣገልገልቲ እዮም። እንታይ ደኣ ፍልልዮም? ፍልልዮምስ እንታይ? ፍልልዮም እቲ ኣፍቃሪ እዩ፣ እቲ ድማ ደፋኢ እዩ። ጋዮስ ኣፍቃሪ እዩ፣ ዲዮጥራፊስ ደፋኢ እዩ። ኣይቅበልን፣ ኣይቅበለናን ኢሉ ሃዋርያ ዮሃንስ ንነብሱ ወሲኹ ማለት እዩ ኣእትዩ። ኣይቅበለና። እንታይ ክኸውን ዝደሊ? ሃለቆኦም፣ ሃለቃ፣ ሃለቃ፣ የሺ ኣለቃ፣ ናይታ ቤተ ክርስቲያን ሃለቃ። ኣይቅበልን፣ ሪጀክት፣ ሃለቃ እዩ። እቲ ሓደ ኣገልጋሊ እዩ፣ እቲ ሓደ ድማ ሃለቃ እዩ። ኣብ ሃለቃን ኣብ ኣገልጋልን ዘሎ ፍልልይ ናይ ሰማይን ናይ ምድርን እዩ። ሃለቃ ይኣዝዝ፣ ይእዝዝ፣ ሃለቃ ይደፍእ፣ ሃለቃ የውፅእ፣ ሃለቃ የእቱ። ሕልቅነት ዝተሰምዑ እዩ ነይሩ ዲዮጥራፊስ። ኣይቅበለናን ሓደ ነገር ኢሉ። ኣነ ናብታ ቤተ ክርስቲያን ሓደ ነገር ጽሒፈ ነይረ፣ እቲ ሃለቆኦም ክኸውን ዝደሊ ዲዮጥራፊስ ግና ኣይቅበለናን እዩ። ኣይቅበለናን። ንመን እዩ ዝነግሮ ዘሎ? ንጋዮስ። ንጋዮስ እዩ ዝነግሮ ዘሎ። መን? ሃዋርያ ዮሃንስ ንጋዮስ። ናይ ልቡ እዩ ዝነግሮ። ንመን? ንጋዮስ። ናይ ልቡ ዘካፍሎ ኣለዎ። መን? ሃዋርያ ዮሃንስ። ንመን? ንጋዮስ ይነግሮ ኣሎ። ስለዚ ኣነ ምስ መጻእኹ ነቲ ንሱ ክፉእ እናተዛረበ ዝጸርፈና ዘሎ ከዘኻኽረኩም እየ። እዚ ዲዮጥራፊስ ዘይምቕባል ጥራይ ኣይኮነን ባህሪኡ። እንታይ ድማ ይገብር? ይጻረፍ። ተጻራፊ እዩ። ተጻራፊ እዩ። እንደገና ክፉእ ተዛራባይ እዩ። ክፉእ ዝዛረብ ሰብ ይጥቅን ማለት እዩ። ጸሎሎ ይለኪ ማለት እዩ። ጸሎሎ ይለኪ ኣሎ። ክፉእ ይዛረብ። ብዛዕባ መን? ስለዚ ኣነ ምስ መጻእኹ ነቲ ንሱ ክፉእ እናተዛረበ ዝጸርፈና ዘሎ ከዘኻኽረኩም እየ። ክፉእ ተዛራባዩ መን? ዲዮጥራፊስ። ዲዮጥራፊስ ክፉእ ተዛራባዩ። ዲዮጥራፊስ ተጻራፋዩ። ኣነ ምስ መጻኹም ከዘኻኽረኩም እየ። ክፉእ ይዛረብ። ብዛዕባ መን? ብዛዕባ ሃዋርያ ዮሃንስ፣ ብዛዕባ እቶም ካልኦት እንታይ እዩ ዝብል? ክፉእ ይዛረብ ኣሎ። በቃ ይዛረብ እዩ። ሰብ ክዛረብ ይኽእል እዩ። ሰናይ ክዛረብ ይኽእል እዩ። ክፉእ ክዛረብ ይኽእል እዩ። ምርጫ ኣለዎ። ምርጭኡ ግን ናይ ዲዮጥራፊስ ክፉእ ምዝራብ እዩ ነይሩ። ምጽላም፣ ምጽራፍ እሱ እዩ ነይሩ። ግን ኣብ ሓደ ማሕበር፣ ኣይገርም? ኣብ ሓደ ኣካል ክርስቶስ ክልተ ዓይነት ሰባት ኣብ ሓንቲ ማሕበር። ሃዋርያው ዮሃንስ ንመን እዩ ዝነግሮ እዚ? ንጋዮስ። ንጋዮስ እዩ ዝነግሮ። እዚ ምእኻል ኣብይዎ ኸዓ ንሱ ንባዕሉ ነቶም ኣሕዋት ኣይቅበሎምን፣ ነቶም ክቅበልዎም ዝደልዩ ኸዓ ይኽልክሎም፣ ካብ ቤተ ክርስቲያን የውፅኦም ኣሎ። ሕጂ ዲዮጥራፊስ እንታይ ይገብር ኣሎ? ጋንታ ኣለዎ ዲዮጥራፊስ። ክፉእ ተዛራባዩ፣ ተጻራፋዩ፣ እንደገና ነቶም ኣጋይሽ ምቕባል ዝፈትዉ ኣመንቲ ከይቅበልዎም ኣድማ የእድም ኣሎ ማለት እዩ። ኣድማ ጎስጓስ ይገብር ኣሎ ማለት እዩ። ከይትቕበልዎ። መጀመርያ እንታይ ገይሩ? ክፉእ ተዛሪቡ፣ ደሓር ተጻሪፉ፣ ደሓር ከይትቕበልዎ። ነቶም ቅኑዓት ዝኾኑ፣ ነቶም ሰብ ዘፍቅሩ ዝነበሩ ንዓታቶም ድማ እንታይ ዘርኣሎም ኣሎ? ክፉእ። ኣይትቀበሉ፣ ኣይትሃቡ፣ ዋላ ሓደ ነገር ኣይትግበሩ እንዳበለ ዲዮጥራፊስ የእድም ነይሩ ማለት እዩ። ዘገርም ባህሪ እዩ። ኣብ ሓደ ማሕበር ክልተ ዓይነት ሰባት፣ እቲ ሓደ ፈቃር፣ ሓቋፊ፣ ጋሻ ተቐባሊ፣ እቲ ሓደ ድማ ክፉእ ተዛራቢ፣ ተጻራፊ፣ ነቶም ሰናይ ክገብሩ ልቦም ዝተስአ ድማ ግደፉ፣ ከይትገብሩ፣ ጋሻ ከይትቕበሉ። ዲዮጥራፊስ ሕልቅነት ተሰሚዕዎ ማለት እዩ። ሃለቃ ኸውን ድዩ? ኣበይ? ኣብቲ ሰብ ክነግስ፣ ኣብታ ማሕበር ክነግስ። ሃዋርያ ዮሃንስ ነዚ ተዓዚብዎ ኣሎ፣ ርእይዎ ኣሎ። ንመን እዩ ዝነግሮ ዘሎ? ንጋዮስ። ንጋዮስ፣ ንጋዮስ ይነግሮ ኣሎ። ጋዮስ ድማ ይሰምዖ ኣሎ። ጋዮስ እታ ናይ ሃዋርያ ዮሃንስ መገዲ እዩ መሪጹ። ዲዮጥራፊስ ድማ ካልእ መገዲ እዩ መሪጹ። መገዲ ተፈላልዮም እዮም። እቲ ናይ ፍቕሪ መገዲ መሪጹ፣ እቲ ድማ ናይ ጽልኢ መገዲ መሪጹ። ምርጫ፣ ምርጫን ዕጫን ዝተፈላለየ ነገር እዩ። ስለዚ ምርጫ እዩ። ኣብ ምርጫን ኣብ ዕጫን ዓቢ ፍልልይ እዩ ዘሎ። ስለዚ ጋዮስ ፈቃሪ፣ ዲዮጥራጢስ ድማ ገፋዒ፣ ይደፍ ማለት እዩ ኣብታ ማሕበር። እዚ ምእኻል ኣብይዎ ኸዓ ንሱ ንባዕሉ ነቶም ኣሕዋት ኣይቅበሎምን፣ ሓደ ነቶም ክቕበልዎም ዝደልዩ ኸዓ ይኽልክሎም፣ ካብ ቤተ ክርስቲያን እውን የውፅኦም ኣሎ። መን? ሃለቃ መን እዩ? ዲዮጥራፊስ። ሃለቃ ዲዮጥራፊስ። በቃ ምግፋዕ እዩ። ስለዚ ኣታ ፍቑረይ፣ ነቲ ሰናይ ደኣ እምበር ነቲ እኩይስ ኣይትስዓቦ ኢልዎ። ኣታ ፍቑረይ፣ ነቲ ሰናይ እምበር ነቲ እኩይ ኣይትስዓቦ። እሱ ዲዮጥራፊስ ንዓኻ ምሳሌ ክኾነካ ኣይክእልን። ኣይትስዓቦ። ንሱ ዋላ ሓደ ይገብረልካን፣ እስኻ እዚ ኢኻ፣ ከምቲ ቀዲመ ዝነገርኩኻ፣ እሱ ከምቲ እዩ። ስለዚ ነቲ ክፉእ እንታይ ከይትብሎ? ከይትስዕቦ። ማለት ሕማም ጎረቤት ተላባዕ እዩ ይብሉ ምሽ? ክፉእ ባህሪ ድማ ይለግብ እዩ። ስለዚ ተጠንቀቕ። ሕማም ጎረቤት ጥቕሲ ኣይኮነን፣ ኣበሃህላ እዩ፣ ጥቕሲ ከይመስለኩም። ተጠንቀቕ። ነቲ ሰናይ ጥራይ እንታይ በሉ? ሰዓቦ። ኣታ ፍቑረይ፣ ነቲ ሰናይ ደኣ እምበር ነቲ እኩይሲ ኣይትስዓቦ። ኣታ ፍቑረይ፣ ነቲ ሰናይ እምበር ነቲ እኩይሲ ኣይትስዓቦ። እከይስ ኣይትስዓባ። መወዳእታኣ ፍሬኣ መሪር እዩ እዩ ዝብሎ ዘሎ። ስለዚ ጋዮስ ተመስጊኑ ብመን? ብሃዋርያ ዮሃንስ። እታ ናይ ፍቕሪ መገዲ ስለ ዝሰዓበ ማለት እዩ። ዲዮጥራፊስ ድማ ዝመረጾ መገዲ ናይ ጌጋ መገዲ እዩ። ስለዚ ሎማዓንቲ ኣታ ፍቑረይ፣ ነቲ ሰናይ ደኣ እምበር ነቲ እኩይሲ ኣይትስዓቦ ኣብ ትብል ጠጠው ክነብላ ኢና። ሰለስተ ሰባት ኢና ኣብዚ ንርኢ። ጋዩስ ሃዋርያ ዮሃንስ ከም ዘመስገኖ፣ ዲዮጥራፊስ ከም ዝተወገዘ፣ ዲሚጥሮስ ከም ዝተመስከረሉ። እቲ ሳልሳይ ሰብ ዲሚጥሮስ እዩ። ዲሚጥሮስ ተመስኪሩሉ እዩ፣ ዝተመስከረሉ ሰብ እዩ። ስለዚ ኣሕዋተይ፣ ኣነ ሕጂ ይብለኩም ኣለኹ፣ ነቲ ሰናይ ዲና ንስዕብ ዘለና ወይስ ነቲ እከይ? ኣብ ህይወትና ክነምጽኦ ከለና ኣበይ ኢና ዘለና? ኣብ ሓደ ማሕበር ክንነብር ከለና ንመን ንመስል? ንዲዮጥራፊስ ወይስ ንጋዮስ? ንጋዮስ ተመሲልና ፍቕሪ ኣምላኽ ኣብ ልብና ሓዲሩ ኣሎ ማለት እዩ። ንዲዮጥራፊስ ተመሲልና ድማ ደፋእቲ ተኾይንና፣ ሃለቃ ክንከውን ተደሊና፣ ናይ ዲዮጥራፊስ መንፈስ ወሪሱና ኣሎ ማለት እዩ። ስለዚ ነፍስና ንፈትሽ ማለት እዩ። ህይወትና ንርኣያ። ኣምላኽ ክጽውዓና ከሎ ክንሓቁፍ፣ ክንሕብሕብ እምበር ክንደፍእ ኣይጸዋዕናን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክብርን ምስጋናን ንጎይታ ንኢየሱስ ክርስቶስ ይኹን። ተሪፉ ዘሎ ግዜ ጸሊና ክንውድእ ኢና። እታ ዝተረፈት ኣብታ ትቕጽል ክንገብራ ኢና። እግዚኣብሔር ይመስገን። ኣብ ሰማይን ኣብ ምድርን ዝኸበርካ ልዑል እግዚኣብሔር፣ ክበር ተመስገን ንብለካ ኣለና። ቃልካ ህያው እዩ፣ ህይወት ይልውጥ እዩ። ቃልካ መንፈስ እዩ ድማ ህይወት እዩ። እዚ ቃልካ ህይወትና ይለውጦ፣ ይስራሓዮ። ሽም ጥራይ ዘይኮነስ ህይወት ክህልወና ጸጋ መንፈስካን ቃልካን ይውረሰና። ቅዱስ እግዚኣብሔር፣ ክብርን ምስጋና ንህበካ ኣለና። ብቲ ክቡር ወድኻ ብኢየሱስ ክርስቶስ ስም ተሪፉ ዘሎ ግዜ ተረከብ።